ሰላም ታይረሳዕኹን ንሎም መዓንቲ ድማ ናይቲ ሳይረን ዝተብሃለት ዝጀመርናያ ፊልም ፓርት2 ሒዘልኩም መጽእ ኣለኹ። እዚ ፊልም ዝቅድመ ምጅማርኩም ላይክ ከምኡውን ሰብስክራይብ ምግባር የትረስዑ እናበልኩ ናብ ፊልምና ከስግረኩም። ፊልምና ድሕሪ ሓደ ወርሒ ኢሉ ይጅምረልና። ቤንን ዓርኩን ኣብቲ ገማግም ባሕሪ ንምንታይ ዝሞቱ እንስሳን ዓሳታትን ይርከቡ ከም ዘለዉ እናጻረዩ እናርአየና እዩ። ቤን ካብ ገዛ ክወፅእ ምስ በለ እቲ ናይ መከታተሊ መሳርሒኡ ከእዊ ጅምር ሬን ናብ መሬት ትምለስ ከም ዘላ እናጠቆሞም እዩ ዝነበረ። ብምቕጻሉ እውን ቤን ምስ ዓርኩ ብምዃን ናብቲ መከታተሊ ዘሪኦም ጫካ ይኸይድ። ሬን ካብ ቤንን ካብ ዓርኩን ሓገዝ ስለ ዝደለየት ሓብታ ሰባት ጥዑያት ኣይኮኑን ኢላ ስለ ዝትሓስብ እቲ መከታተሊ ካብ ክሳዳ ብምብጣስ ኣብቲ ቦታቲ ድርብያት እያ ዝነበረት። ቤንና ዓርኩ እውን እቲ መከታተሊ ኣብ መሬት ወዲቑ ይረኽብዎ። ናይ ቤን ሓፍቲ እቶም ወታደራት ብዙሕ ስለ ዘሳቀይዋ ደቂ ሰባት ብጣዕሚ እያ ትጸልእ፣ ከም ጸላእታ እውን እያ ትሓስቦም። ነገር ግን ሪን ከም ጸላእታ ስለ ዘይተሓስቦም ናብ ናይ ቤን ገዛ ትመጽእ። ሄለን እውን ኣብኡ እያ ዝነበረት። እቶም ወታደራት ኣብቲ ናይ ቀደም ዝበለጸ መርሚድ ንምሓዝ ብዝብል እቲ ባሕሪ ይህውኽዎ ከም ዘለውን ዝብላዕ ሲኢነን ካብቲ ባሕሪ ከም ዝወፃ እውን ንቤን ይዛረብኦ። ንቤን እዚ ምስ ተዛረበቶ እውን ሬንን ሓብታን ይበኣሳ። ምክንያቱም እውን ናይ ሬን ሓፍቲ እቲ ነገር እቲ ንማንም ክትዛረብ ስለዘይ ትደሊ እዩ። ንሬን ምስ ቆሰለታ ካብቲ ገዛቲ ጎያ ትወፅእ። ዓርኪ ቤን እውን እቲ ቁስልታት ምስ ኣጽረየትላ ብርግጸኝነት ከም ዝሕግዝዋ ቃል ይኣትውላ። ኣብ ተመሳሳሊ ሰዓት እውን ቤን ናብቲ ናይ ኣቡኡ ዝኾነ ዓሳ ዝምረተሉ ቦታ ይኸይድ። ናይ ኣቡኡ ላፕቶፕ ብምጥቃም እውን እቶም ናይ ባሕሪ ዓሳታትን እንስሳታትን ከም ዘጥቅዖም ዘሎ ኩሉ ነገር ይፈልጥ። እቲ ብናይ ሬን ደርፊ ዝተወለፈ ወታደር ምዃኑ እውን ይፈልጥ። እቲ ሰብኣይ እውን ኣብቲ ባሕሪ ምንም ዓይነት እንስሳ ከይቕረየ ኩሉ እንስሳ ንኽቐትል ሓሲቡ። እተን መርሜዳት ምግቢ ሲኢነን ናብ መሬት ምውፅአን ስለ ዘይተርፍ ንዕአን ንምሓዝ ማለት እዩ። ነዚ ዓላማ እዚ እውን ብዙሓት መርሜድ ክሕዝየ ኢሉ ስለ ዝሓሰበ ብዙሕ ናይ መርሜድ መጽንሒ ታንኳታት ክሰርሕ ይጅምር። ከምኡ እውን መሳርሕታት ኣብቲ ባሕሪ የቐምጥ። ሓፍቲ ሬን እውን ኣብቲ ምሸት ኣብቲ ከተማ እናዘረት እናሃለወት ዝኾኑ ተንኮለኛታት ሰባት ክላኸፍዋን ደድሕሪኣ ክስዕብዋን ይጅምሩ። እሳ ግን ተፈራርሖም እሞ ናብቲ ገማግም ባሕሪ ከይዳ ትሕባእ። ንሬን ቤና ገዲፋታ ክትከድ ስለ ዘይደለየት እውን ናብቲ ባሕሪ ኣተወትን። ብንግህኡ እውን ሄለን ብምምጻእ ዓሳ ንኽትበልዕ ትህባ። ናብ ገዛኣ እውን ትወስዳ። ካብኡ እውን ንኸይትጨናነቕን ምስ ሓፍታ ናብቲ ባሕሪ ከም ትኸይድ ትነግራ። ብተወሳኺ እውን ኣነ እውን ከማኸ እየ ትብላ። ሄለን እንታይ ማለታ እዩ? ንሳ እውን መርሚድ ግዲ እያ ነይራ። እዚ ነገር እዚ ፊልም እዚ እናረኣኹሞ ተጸኒሕኹም ንፈልጦ ንኸውን ኢና። ካብኡ እውን እታ ናይ ሬን ሓፍቲ ካብ ናይ ሄለን ገዛ ብምውፃእ ናብ ናይ ቤን ኣቦ ፋብሪካ ትኸይድ። ኣብቲ ቦታቱ እውን ብዙሕ ዝሞቱ ዓሳታትን ናይ ቤን ፎቶን ትርኢ። ካብኡ እውን ቤን ናይዚ ኩሉ ነገር ጠንሳሲ ምዃኑን እቶም ዓሳታት ኩሎም ዝቐትል ዘሎ እሱ ምዃኑ ትሓስብ። ኣብቲ ሰዓት እውን እቲ ብደርፋ ርእሱ ዝዓበደ ወታደር ናብቲ ቦታቲ ይመጽእ። እሳ ግን ምስ ረኣየቶ ትሕባእ። ሽዑ ንሽዑ ከዓ ናብ ናይ ሄለን ገዛ ትምለስ። ሄለን እውን ኣብ ገዛኣ ምስ ረኸበታ ንሬን ትጽውዓ። ሬን እውን ንዕአን ክሕግዛ ዝደልዩ ብዙሓት ጥዑያት ሰባት ከም ዘለዉ ክተረዳኣ ትፍትን። ነገር ግን ናይ ሬን ሓፍቲ ምንም ነገር ንምስማዕ ድልውቲ ኣይኮነትን ነይራ። ንኹሎም እውን ከም ጸላእታት ሓስቦም። ብኻሊእ ወገን እውን ቤን በቶም ወታደራት ተኣሲሩ ዝነበረ ሰብኣይ ክረኽቦ ይኸይድ። እቲ ሰብኣይ እውን ዝኽፈል ኩሉ ዋጋ ከፊሉ ንናይ ሬን ሓፍቲ ክረኽባ ዝደሊ ሓደ ሰብኣይ ከም ዘሎ ይነግሮ። እቲ ደርፊ ኣብቲ ሰብኣይ ተጽዕኖ ከም ዝፈጠረሉን ብዛዕባ እዚ ጉዳይ ከም ዝሓተቶ እውን ይነግሮ። ቤን እዚ ኩሉ ነገር ምስ ሰምዐ ሽዑ ንሽዑ ናብ ገዝኡ ይምለስ። እቲ ዓርኩ እውን ምስኡ እያ ዝነበረት። እቲ ወታደር ኣብ ድሕሪ እዚ ኩሉ ነገር ንሱ ከም ዘሎ እውን ይነግራ። ኣብዚ ሰዓት እውን ቤን ሬን ስለ ዝደረፈትሉ ብዘይ ሬን ንምንባር ከቢድዎ ከም ዘሎ ንርኢ። ብተመሳሳሊ እውን ናይ ሬን ሓፍቲ ነቲ ወታደር ደሪፋሃሉ ስለ ዝነበረት እቲ ወታደር እውን ከቢድዎ እዩ ዘሎ። ካብኡ እውን ቤን ምስቲ ዓርኩ ናብ ዝኾነ ዝግጅት ይኸይድ። ካብኡ እውን ምስቲ ወታደር ይራኸብ። እቲ ወታደር ምስታ ምኻድ ዘይትኽእል ኣዲኡ የፋልጦ። እቲ ወታደር እውን ንናይ ቤን ኣዶ መድሓኒት ረኺበ ስለ ዘለኹ ኣብ ቀረባ ግዜ ክፍውሰኪ እየ ይብላ። እቲ
ወታደር መድሓኒት ዝብሎ ዘሎ ካብታ ናይ ሬን ሓፍቲ ክመራመረላ ከሎ ዝወሰዶ ደም ማለቱ እዩ። ናይ መርሜዳት ደም ሓያል ስለ ዝኾነ ኣብ ናይ ሰብ ደም ተተሓዊሱ መድሓኒት ክኸውን ከም ዝኽእል እውን ይዛረብ። ናይ ቤን ኣዶ እውን እዚ ነገር ምስ ሰምዐት ኣዝያ ትሕጎስ። ኣብዚ ሰዓት እውን ቤን ኣብቲ ባሕሪ ዝገብሮ ዘሎ ሃደን ዘቋርፅ ኮይኑ ምስታ መርሜድ ከም ዘፋልጦ ይነግሮ። እቲ ወታደር እውን ሎማዓንቲ ምሸት እቶም ካልኦት ወታደራት መርሜዳት ንኽሕዙ ናብቲ ባሕሪ ስለ ዝኸዱ ነታ መርሜድ ናብቲ መሬት ሒዝዋ ንኽመጽእ ይነግሮ። ቤን እውን እዚ ምስ ሰምዐ ኣዝዩ ይናደድ። ናብ ሬን ብምድዋል ኣብቲ ምሸት ኣብቲ ባሕሪ ሓደጋ ስለ ዘሎ ናብቲ ባሕሪ ከይተኣትዋ ይብላ። ነገር ግን ሬን ክትሰምዖ ኣይደለየትን። ኣብኡ ቀፂለን እውን ምስ ሓብታ ናብቲ ጫካ ብምኻድ እቲ ደርፈን ክደርፋ ይጅምራ። እቲ ወታደር እውን ድምፀን ምስ ሰምዐ ናብቲ ጫካ ይመጽእ። ክልቲአን ኣሕዋት የጥቅዕኦ። ብምቕጻሉ እውን ቤን ናብቲ ቦታቲ ይመጽእ። እቲ ሰብኣይ እውን ሓገዝ ንምርካብ ነቶም ወታደራቱ ይጽውዖም። ቤን ሬንና ሓፍታ እውን ናይቶም ወታደራት ሽም ምስ ሰምዓ ነቲ ሰብኣይቲ ይሰድኦ። ሬን እውን ቤን ነቲ ሰብኣይቲ ከትርፎ ስለ ዝፈተነ እቲ ሰብኣይ ከዓ ንናይ ሬን ሓፍቲ ስለ ዝጎድኣ በዚ ነገር እዚ ሬን ምስ ወጊን ካይላ ንቤን ትበኣሶ። በቲ ነገር ተተናዲዳ እውን ንሓፍታ ሒዛ ካብቲ ቦታ ትኸይድ። ኣብ መንገዲ እውን ናይ ሬን ሓፍቲ እዞም ሰባትን ኣብዛ ከተማ ዘለው ሰባት እቲ ምግበን እናሃደኑ ስለ ዝወስድዎ ዘለው ነዞም ናይ ከተማ ሰባት ኩሎም ከም ትቐትሎም ክትፍክር ትጅምር። ካብኡ እውን ሬን ንሓብታ እዚ ነገር ከይትገብር ክትግስፃን ጠጠው ክተብላን ትሙክር። በዚ ምክንያት እውን ኣብ ማእኸለን እንደገና ጎንፂ ይፍጠር። ብምቕፃሉ እውን ናይ ሬን ሓፍቲ ንሬን ሓዲጋ ናብቲ ባሕሪ ተኣቱ። ሬን እውን በዚ ነገር ዝሓዚና ናብቲ ባሕሪ ክትኣቱ ምስ በለት ሓንቲ ፖሊስ መፅያ ሒዛታ ትኸይድ። ምክንያቱም እውን እቲ ሬን ኣብቲ ፊልምና መጀመርያ ዝቐተለቶ ሰብኣይ ኣስክሬን ስለ ዝረኸብዎ እዩ። እቲ ናይ ፖላይስ መኮንን ዝኾነ ሰብኣይ እውን ናብኣ ብምምፃእ እዚ ነገር ዝገበረቶ ቤና ከምዚ ገበረት ከም ዝፈለጠን እቲ ዝሓገዛ ሰብ መን ምዃኑ ንኽትነግሮ ይሓታ። ናይ ቤንን ዓርኩን ሽም ብምጥቃስ እሶም እዮም ሓጊዞም ንትብሎ። እቲ መኮንን እውን ንቤንን እታ ናይ ቤን ዓርኪ ዝኾነት ጓሉ ስለ ዝነበረት ንኽልቲኦም ይፅውዖም እሞ ቅድመ ኣቢላ ኣይፈልጣን ስለ ዝበለቶ ዝሓሰበትሉ ምክንያት እንታይ ምዃኑ ይሓታ። እቲ ነገር እቲ ከቢድ ምዃኑ ምስ ፈለጠት ነቦኣ ሬን መርሜድ ምዃና ትነግሮ። ነገር ግን ኣቦኣ ሓዚ እውን ኣይኣመናን። ንመረጋገፂ ክኾን ኢሉ ካብቲ ናይ ባሕሪ ማይ ብጆክ ወሲዱ ናብ ናይ ሬን ኢድ ይደፍአላ። ናይ ሬን ኢድ እውን ሽዑ ንሽዑ ናብ ናይ መርሜድ ኢድ ይቕየር። እዚ ብምግባሩ እውን መርሜድ ምዃና ርግፀኛ ምስ ኮነ ንሬን ይሰዳ። ናይ ቤን ዓርኪ እውን ናብ ገዛ ትመልሳ። ነገር ግን ኣብቲ ምሸት እቶም ወታደራት መርሜድ ንኽሃድኑ ተዳልዮም ስለ ዝነበሩ ቤን ነቶም ካልኦት መርሜዳት ንኸድሕን ስለ ዝወሰነ ብኻሊእ ጀልባ ነታ ናይ ወታደራት ጀልባ ንኽከታተላ እናተዳለወ እዩ። ዓርኩ እውን በዚ ነገር እዚ ተጨኒቓ እያ ዘላ። ናይ ቤንን ናይ ኣዕሩኽቱን ጀልባ ናብቲ ናይ ወታደራት ጀልባ ምስ ተጸግዐት እውን ኣብታ መርከብ ምንም ዓይነት ሰብ ኣይነበረን። ብዘይካ ደም ምንም ክረኽቦ ይከኣሉን። ናይ ሬን ሓፍቲ ንኹሎም እቶም ወታደራት ቀቲላ ማንም ሰብ እዚ ነገር እዚ ከይፈልጥ ሬሶኦም ናብቲ ባሕሪ ደርብያቶ እያ። ነቲ ቤን ዝነበራ ጀልባ ድማ ናይ ሬን ሓፍትን ኣሕዋታን ንቤን የጥቅዕዎም። ኩሎም መርሜዳት እዮም ነይሮም። ካብኡ እውን ናይ ሬን ሓፍቲ እቲ ደርፋ ትደርፍ። ናይ ቤን ዓርኪ እውን እቲ ድምፂ ምስ ሰምዐ ሽጉጡ ብምድርባይ ናብ ናይ ሬን ሓፍቲ ይኸይድ። ነገር ግን ኣብ ትክክለኛ ሰዓት ቤን መፅኡ የድሕኖ። ንኩሎም ሰባት ምስ ኣጥቅዑ እውን እቶም መርሜዳት ናብቲ ማይ ይምለሱ። ካብ ናይ ቤን ኣዕሩኽቲ ነቲ ሓደ እውን ቀቲሎሞ እዮም ዝነበሩ። ካብኡ እውን እቲ ናይ ቤን ዓርኪ ንዓርክና መርሜድ ይቐቲልዎ እንተኢልና ማንም ኣይኣምነናን። እቲ ዓርኮም ሰሚጡ ከም ዝሞተ ንኻልኦት ንምዝራብ እቲ ሬስኡ ናብቲ ባሕሪ ይድርብይዎ። ካብኡ እውን ቤን ናብ ገዝኡ ተመሊሱ ንሬን ምውቃስ ይጅምር። ብተወሳኺ እውን እንስሳ ኢሉ ይፅውዓ። ሬን ብናይ ዓርኪ ሞት ምክንያት ከምዚ ኢሉ ከም ዝዛረቦ ዘላ ስለ ዝተረድኣ ናቱ ሓዘን ተሰሚዕዋ ብጣዕሚ ትሓዝን። ቅፅል ኣቢሉ እውን ቤን ንናይ ሬን ሓፍቲ ንምሕጋዝ ዝኩሉ ግዜ ብዙሕ ፃዕሪ ገይሮም። ነገር ግን ናይ ሬን ሓፍቲ ንዓርኩ ከም ዝቐተለትሉ ይዛረባ። ብምቕፃሉ እውን ቤን ንዓርኩ ብምሓዝ ናብቲ
ናይ ዓርኩ ስርዓተ ቀብሪ ይኸይድ ብሞት ዓርኪ ቤኑ እውን ኩሉ እዩ ሓዚኑ ናብ ገዛ እናተመለሱ እናሃለዉ እውን ሬን ናብቲ ቦታ ብምምፃእ ንቤን ንሳቶም እንስሳ ከም ዘይኮኑን ሓደ መርሜድ ብናይ ካሊእ መርሜድ ሞት ብጣዕሚ ከም ዝሓዝን ትዛረቦ ኣብ ትሕቲ ባሕሪ እውን ከም ዝቐብርዎ ትዛረቦ ቅፅል ኣቢላ እውን ናይ ቤን ዓርኪ እቶም ወታደራት ንናይ ሬን ሓፍቲ ብፅቡቅ ኩነታት ከም ዘይሓዝዋን ንደቂ ሰባት ከም ፀላእታት ሓስቦም በዚ ምክንያት ምዃኑ ሬን ኣብዚ ጉዳይ እዚ ምንም ዓይነት ጥፍኣት ከም ዘይብላ ንቤን ትነግሮ ቤን እውን ኩሉ ነገር ምስ ፈለጠ ንሬን ይቕሬታ ይሓታ ኣብቲ ምሸት እውን ሬን ንቤን እቲ ደርፋ ደርፈሉ እሞ ቤን እውን ኣዝዩ ሕጎስ ፊልምና ቅፅል ኣቢሉ እውን ናይ ሬን ሓፍቲ ንሬን ንምውሳድን ንደቂ ሰባት ንምጥቃዕን ኣሕዋታ ሒዛ ናብ መሬት ከም ዝወፁ ንርኢ ንዝተወሰኑ ሰባት እውን ኣፈራሪሖም ክዳኖም ይቕበልዎም ብቐጥታ እውን ናብ ናይ ሄለን ገዛ ይኸዱ ብዛዕባ ሬን ምስ ሓተትዋ እውን ምንም ነገር ኣይትዛረብን በዚ ምክንያቱ እውን ናይ ሬን ሓው ንሄለን ንኸቐትላ ይሙክር ሄለን እውን ሂወታ ንምድሓን ክትብል ኣብ ናይ ቤን ገዛ ከም ዘላ ትዛረብ ብምቕፃሉ እውን ኩሎም ናብ ናይ ቤን ገዛ ይኸዱ ንሬን ኣሕዋታ ምሳና ንዕና ይብልዋ እምቢ ምስ በለት እውን እቶም ክልተ ኣሕዋታ እውን ካብኦም ፍልይ ብምባል ንሬንን ንሓፍታን ከጥቅዕዎን ይፍትኑ ናይ ሬን ሓፍቲ ንኽሕግዝዋ ኢላ እኳ ተምፀቶም እሶም ዝመፅሉ ምክንያት ግን ኣብኡ ንኩሎም ንምቕታል እዩ ነይሩ ቤን እውን ናብ ሓፍታና ናብ ሓዋ ማይ ይደፍአሎም በዚ ምክንያቱ እውን ናብ መርሜድነት ይቕየሩ ቤን እውን እዚ ኣጋጣሚ ዝተጠቒሙ ንሬንን ንሓፍታን ናብ መኪና ብምእታው ናብቲ ጫካ ይወስደን ብምቕፃሉ እውን ሓብትኽና ሓውኪ ንምንታይ እዮም ክቐትልኹ ደልዮም ይብላ ሬን እውን ቅፅል ኣቢላ ቅድሚ ውሕዳት ዓመታት ዝኾነት መርሜድ ናብ መሬት ብምውፃእ ዝኾነ ወዲ ተመርዕያ ካብኡ እውን ቆልዓ ይወልዱ እቲ ቆልዓ ግን ፍልይ ዝበለ እዩ ነይሩ ፍርቂ ሰብ ፍርቂ መርሜድ እቶም ካልኦት መርሜዳት እዚ ምስ ፈለጡ እውን ነቲ ቆልዓ ቀቲሎም ነታ መርሜድ ናብቲ ባሕሪ ሒዞማ ይምለሱ ካብኡ ግን እቲ ናይታ መርሜድ ሰብኣይ ዝነበረ ንሰበይቱ ንምርካብ ኢሉ ዘዝረኸበን መርሜዳት መቕታል ይጅምር በቲ ምክንያቱ እውን ብዙሓት መርሜድ ይሞታ በዚ ምክንያቱ እውን ኣሕዋታ ሰባት ነቶም ናይ ባሕሪ እንስሳት ዘጥቅዑ ዘለዉ ብሰንከኣን ሓፍታን ገይሮም ስለ ዝሓሰብዎ እዩ ትብሎ ክቐትልዋ ዝመፁ እውን ብሰንኩ ምዃኑ ትነግሮ ብኻሊእ ወገን ከዓ እቲ ፖሊስ ኣብቲ ከተማ ክልተ መርሚድ ጥቕዓት ከም ዝፈጸሙ ይሰምዕ በዚ ምክንያቱ እውን ንኽሕዝዎም ይደልዩ ብኻሊእ ወገን ከዓ እቲ ዝሞቶም ዓርኩ ውላድ ዝኾነ እቶም መርሚዳት ናብ መሬት ከም ዝመፁ ስለ ዝፈለጠ ናይ ኣቦኡ ሕነ ንምፍዳይ ጥይቱ ሒዙ ይወፅእ ሬንና ሓፍታ እውን ናብ ከተማ ይመፁ ካብኡ እውን ሬን ምስቲ ሓንቲ ሓፍታ ክትወዳደር ትጅምር ኣብቲ በኣሱ እውን ኣብዚሓ ትቕጥቅጣ ብናይ መርሜዳት ሕጊ እውን ኣብቲ በኣሲ እቲ ዝሰዓረ ንኩሎም እዩ ዝእዝዝ ሬን እውን ንሓፍታ ትስዕራ ንሓዋና ንሓፍታ እውን ናይ ምእዛዝ ስልጣን ስለ ዝረኸበት ካብቲ ቦታቲ ንኽኸዱ ትነግሮም ክኸዱ ምስ በሉ ናይ ቤን ዓርኪ ውላድ ዝኾነ ወዲ እውን ትኩሰሎም ጥይቱን ላዕሊ ሓፍ የብል ነገር ግን ቤን ጠጠው የብሎ ዘሊሉ እቲ ጥይት ክምንጥሎ ምስ በለ እውን እቲ ጥይት እቲ ተተኪሱ ንናይ ሬን ሓፍቲ ይወቕዓ እቶም ናይ ሬን ሓፍትን ሓውን ድማ እቶም ካልኦት መርሜዳት ንሬን ደልዮም ናብቲ መሬት ንምንታን ከይመፁ ናብቲ ባሕሪ ብምእታው ሬንን ሓፍታን ከም ዝሞታ ንምዝራብ ሃዲሞም ካብቲ ቦታቲ ይኸዱ ናይ ሬን ሓፍቲ እውን በቲ ጥይት ምክንያት ንምትንፋስ የፀግመላ እቲ ወታደሩ እውን ናይ ሬን ሓፍቲ ኩነታት ምስ ረኣየ ኣዝዩ ይጭነቕ ምክንያቱም እውን ንዓኣ ብዝኾነ ይኹን ዋጋ ብሂወት ክረኽባ እዩ ዝደሊ ቤን እውን ነቲ ወታደር ክተድሕና ተደሊኻ እቲ ካብኣ ዝወሰድካዮ ደም ምለሶ ይብሎ እቲ ወታደሩ እውን ንናይ ሬን ሓፍቲ ዝኾነ ይኹን ነገር ንምግባር ድልው ስለ ዝነበረ እቲ ደም ናብ መድሓኒት ይሓውሶ እቲ ደም ናብ ሰውነታ ምእታው ምስ ጀመረ እውን ድሕና እናኾነት ትመፅእ ነገር ግን ንእሽተን ምስ ፀንሐት እቲ ኩነታታ ናኸፍአ ይመፅእ ካብኡ እውን ምትንፋስ ኣብይዋ ኣብኡ ትመውት ሬን እውን ንሓብታ ወይ ናብቲ ባሕሪ ምእታው ወይ ከዓ ኣብቲ መሬት ክትቀብራ ይከኣለትን በዚ ምክንያቱ እውን ሄለን ኣብቲ ጫካ ዝተወሰኑ ቅድሚ ሓዚ መርሜዳት ዝተቐበርሉ ቦታ ሒዛታ ትኸይድ ኣብቲ ሰዓቱ እውን ሄለን እቲ ዝሰምዕዎ ናይ ኣደን ናይ ወድን ናይ ሰብኣይን ታሪክ ልክዕ ከም ዘይኮነን እቲ ናይ መርሚድ ቆልዓ ምቕታሉን ሓሶት ምዃኑ ትነግሮም እታ ናይ መርሚድ ጓል ቆልዓ እውን ብሂወት ተሪፋ እያ ካብ ቤተሰባ ማእኸል ምዃና እውን ትዛ
ትዛረብ እዚ ማለት ከዓ ሄለን መርሜድያ ካብኡ እውን ንቤን ስኻውን ናይዚ ቤተሰብ እዚ ኣባል ኢኻ ትብሎ ቤን እውን እዚ ነገር ዝምሰምዐ ይዓብድ ካብኡ እውን ናብ ኣቦኡ ብምኻድ ሄለን ቤተሰቦም ምዃና እስካዕ ሕዚ ንምንታይ ኢኻ ዘይ ነገርካኒ ይብሎ ሓፍቲ ሬን ድሕሪ ምሟታ ከዓ እቲ ወታደር ሙሉእ ንሙሉእ ይዓብድ ናብቲ ገማግም ባሕሪ ብምኻድ እውን ርእሱ የጥፍእ ሄለንና እታ ናይ ቤን ዓርኪ ናይቲ ወታደር ሞት ምስ ሰማዓ ቤን ብናይ ሬን ደርፊ ስለ ዝዓበደ ብዛዕባ ቤን ክጭነቓ ይጅምራ ካብኡ እውን ቤን ብጀልባ እናኸደ እናሃለወ ናይ ሬን ድምፂ ይሰምዕ ምንም ከይሓሰበ እውን ናብቲ ባሕሪ ዘሊሉ ይኣቱ ካብኡ እውን ሬን ብምምፃእ ተድሕኖ ናይ ቤን ዓርኪ እውን ቤን ኣብ ቀረባ ግዜ ከም ዝዓብድ ርግፀኛ እያ ነይራ ቤን እውን ንሬን እናፍቀራ ስለ ዝመፀ ኣብ ማእኸሎም ክፍተት ይፍጠር ዓርኪ እውን ኣብቲ ነገርቲ ገዲፋቶ ትኸይድ ሬን እቲ ነገርቲ ምስ ፈለጠት ንባዕላ ክትብል ናይ ቤንን ናይ ዓርኩን ህይወት ክተበላሽ የደለየትን ናይ ቤን ዓርኪ ንቤን ኣዝያ ከም ትፈትዎ ስለ ትፈልጥ ንዓኣ እውን ብዙሕ ስለ ዝሓገዘታ ንቤን ክትገድፎ ትውስን ንቤን ምስ ረኸበቶ እውን ንቤኑ ሓዚኑ እናሃለወ ትገድፎ ናይ ፊልምና ናይ መጀመርያ ምዕራፍ እውን ናይ ሬን ሓዘን እናርአየና ይውድእ ኣብ ቀጻሊ ምዕራፍ እስካዕ ንራኸብ እዚ ፊልም እዚ ላይክ ከምዚ ዓይነታት ሓደሽቲ ቪድዮታት ንኽበፅሐኩም ድማ ሰብስክራይብ ምግባር የትረስዑ እናበልኩ ሰሰናይ ንዓኹም